ማዕጾ ኣብ ዝኸፈተሉ ድማ ማዕጾ ናይቲ ክፍሊ ምኽፋት ይሕንግድ ዝነበሮ ኣማራጺ ንታሕቲ ምውራድ ጥራዩ ነዚ ነገር ናገበረ ድማ እቲ ቀታሊ መንፈስ ናብ ዝናብ ትንክብል ይረኣዮ ኣብ መወዳእታ ካልኢታት ዕምሩ ድማ እቲ ቀታሊ መንፈስ ንኣፍቃሪቱ ኮርት ብምምሳል ናብኡ ገጹ ይመጽእ እናጠመቶ ምስ ቀረቦ ድማ ሂዙ ካብ ጽፍሒ ናይቲ ርሻናት ንመሬት ደርበዮ ኣብታ ልክዕ ግዜ ድማ ህይወቱ ተሓልፍ ንጽባሒቱ ዶክተር ኩዊን ኣንጊሃ ናብ ስራሕ ኣብ ዝኸደትሉ ግዜ ኣብታ ዝሓለፈት ምሸት ኣብቲ ቀጽሪ ሕክምና ሓደጋ ከም ዘጋጠመ ትፈልጥ መን ምዃኑ ኣብ ዝሓተትሉ ድማ ኢቫን ኣርክኮርት ምዃኑ ትርዳእ ኣጸቢቓ ኣብ ዘከረት ድማ ኣብ ውሽጢ 19 ሰዓት ክመውት ምዃኑ ነጊርዋ መንባሩ ይስወጣ ሰዓት ኣውፅኣ ድሕሪ ምርኣይ ግዜኣ እናተወድአ ምዃኑ ትፈልጥ ዶክተር ኩዊን ናብቲ ኢቫን ዝነበረሉ ክፍሊ ብቕልጡፍ ብምምራሕ ድማ ስለቲ ሓደገኛ ኣፕሊኬሽን ክትጎራጉር ትጅምር ናይ ኢቫን ህይወት ኣብ ልክዕ ግዚኡ ከም ዝሓለፈት ድማ ተረጋግጽ እቲ ሰራ